ኣብ ወረዳ እንደርታ ጣብያ ቀዳማይ ወየነ ዳንዴራ ዝተባሃለ ከባቢ ናይ ድሮን መጥቃዕቲ ከም ዝተፈጸመ እናተገለጸ ዝዋዕለ እንትኸውን ምሸት እንደርታ አይና ናወሉ ብትግራዋይነት ዘያአምኑ ዳንዴራ ልበሃል ዳንዴራ ማለት ባይዘወይ ካውኪሓ ንሽተ ይውጽልኻ አይ ቲንክ 6-7 ኪሎ ሜትር እዩ ለዓፋር ደንበር سلامات همين يا خاتم أول لهم السلام نعكم لهم لما أنت دم حدشت لكم زينات حيز لكم متينكم سكام موداتهم دلوا بحد نتنح ኣብ ወረዳ እንደርታ ጣብያ ቀዳማይ ወየነ ዳንዴራ ዝተባሃለ ከባቢ ናይ ድሮን መጥቃዕቲ ከም ዝተፈጸመ እናተገለጸ ዝዋዕለ እንትኸውን መቐጸልታ እቲ ናይ ንግሆ ድማ ኣጋምሸት ሰዓት 10:40 ኣብ ወረዳ 70 እንደርታ ጣብያ ቀዳማይ ወየነ ቁሸት ዳንዴራ ኣብ ናይ ትካል መሰልጠኒ ሓረስቶስ ዳግማይ ደብዳብ ድሮን ከም ዝተኻየደ ካብቲ ከባቢ ዝወፀ ሓበሬታ ኣመላኺቱ ደብዳብ ድሮን ተፈጺሞ ካብ ከተማ መቐለ 12 ኪሎ ሜትር ርሕቀት ትርከብ ከተማ ኩሓን ከባቢን ማለት እዩ ሎማዓንቲ ዕለት 12 ነሓሰ ደብዳብ ድሮን ተፈጺሙ ክብል ቢቢሲ ትግርኛ ከም ዘውዝ ትግዎ ዘለኹም ገሊጹ ደብዳብ ኣመልኪቱ ቢቢሲ ካብ ናይ ዓይኒ መስኻኽ ረኺቦ የለለ ሓበሬታ እቲ ሓደጋ ድሮን ሓደ ሰብ ዝሞተን ዝቆሰሉን ከም ዘለዉ እቶም ዝቆሰሉ ግን ሲቪል ድዮም ወይ ከዓ ወተሃደር ምዃኖም ግን ንፅራ ይግበረን ዛጊድ ነቲ ሓደጋ ኣመልኪቱ ብመንግስቲ ትግራይ ይኹን ብመንግስቲ ፌደራል ዝተባሃለ ነገር ከም ዘለውን ቢቢሲ ትግርኛ ሓቢሩሎ ናይ ድሮን ደብዲባላ ኣብ ኪሓ ማለት እዩ ኣብቲ ናይ ንግሆ ኣብኡ ደጊማላ يا شللتنت كبابي خا زي مرأي زي مصراي وشتها زي مصراي أهدو خا زي مصراي ننعلت خا زي مصراي أطو بزحي حجون أو كي حذر كو كو حرام مريت استومولوسو كم ذكرت لكم سرركم مام مشت اندرت عينا ناولو بتقراوينت زي يامنو تعبيت زلوم نندرت حزبي زي يوكلوا سبات اتا طريوم زوم اندرتا قلمه ناور زنقسقوس ግለሰባትማ ትዕቢት ዝተመልኦ ናተዛረው ፍልያት ፍጥረት ዝመስሉ ሰባትማ ይጽረዩ ተጋሪዮም ከም ሃገሮም ተጋሪዮም ከምዚ ዓይነት አይዲዮሎጂ ዘለዎም ግለሰባት ኣብ መቐለ ዳርጋ ተዓሞ ዳርጋ 40% ዝኣምኑ ሰባት እዮም ኒው أتقدفوا بسرو تي خوام ما ترى نابكالي أقطعت تغيروا لهم اتحاوريتان وكم لنا تمسب حاوريتان وكم لنا من جنزوي يسدلهم من أمنتا هوتيل يدقسوا خالص نفلت إنا بيزاهم ده هوكم كمل حاوريتا هوكم كم تاينان جوركم تاينان قبل በቃ ባንዳ ትግራይ ናይ ባንዳ ክትከውን ባንዳ ዝዕንደረላ ትግራይ ክትከውን ትግራይ ናይ ባንዳ ምሕደሪት ክትከውን TDF ውሽጥኩም እስክተረኣዩኹም ግለኹም ዘለዉ እስክተረኣዩኹም ኣውቂ ሓዘለኹም عند أسوان عندك زعنا وعالكم زتفرالي تقوماتات جور زلهم كله إنفورميشن اللي ناوز جبوا نفسي سمعي سلسة أم كيمبر أنتم لياو كم زمان لما أنتوا زجويو يا دهان سلام خمي علىكم لومي نجوا أبو ورجع ندرتا ዳንዴራ ልበሃል ዳንዴራ ማለት ባይዘወይ ካውኪሓ ንሽተ ይውጽልኻ አይ ቲንክ 6-7 ኪሎ ሜትር እዩ ለዓፋር ደንበር በቲ በዓፋር ኩዋጋዩ ምስ መከላከያ ኩዋጋ እና ኢሎም ለሐሰብዎ ወይም ለغመትዎ ለምጽዎ ኃይሊ ካብ ኤርትራ ተራግፈ መካናይዝድ መሳሪያ አጽዋራት ለሙዓቲ ነዲዶም ነው ሐዚ አነ ብስሩ አውሃት ምንም ለደራድር ምንም ለጭራነቅ ነገር በፍጹም አይ ለጸጽት ለናስ ነገር አይናገር ያና አዋጽዋራት ጽቡቅ ለሆነ እርምጃ ተወስድኒዮ ጽቡቅ ለሆነ እርምጃ ተወስድኒዮ ሐዚ አክቲቪስት ህወሓት ተንኮራኹር ኣብ ሆላንድ ግዛዕለለው ቤት ትምህርቲ ወቂዑ ኣብ ስቢል ወቂዓ ኣብ
حدا لا سيفيل غزا كاتي من فقد لك ولك عمل بالا غير لي تارجت تغير توقع لله كاب إرترا المسا مكانايزد مس عفار بوردر ملالمات مكلاكي أبوك متسي توايلو لمواقي خونم لكماتشو مسارع درول أحمد دف أوليعاتو الله أزمان أختي አሁን በተሰማ መረጃ ህዋት መንግስትን በድሮን ጥቃት ከሰዋል። ጥቃቱ የተፈጸመው መቀሌ አቅራቢያ በሚገኝ አርሶ አደሮች ማሰልጠኛ ላይ መሆኑም ነው የተነገረው። ይህ በአንድ ሳምንት ውስጥ የተፈጸመ ሁለተኛ የድሮን ጥቃት ነው ሲሉ የአቶ ካሊ ሀጋዚን ንግግር ጠቅሶ የፈረንሳይ ዜና አገልግሎት ነው የዘገበው። የደረሰው ጉዳት ላይ ግን መረጃዎች የተጋጩ ነው። ባለስልጣናቱ ምንም ጉዳት የለም ሲሉ፣ አንድ የአካባቢው ካህን ግን አንድ ሰው ሞቷል፣ ሁለት ቆስለዋልም ብለዋል። ይህ አዲሱ ጥረት ወዴት ያመራ ይሆን? ከባድ የድሮን ጥቃት ተፈጽሟል። በትግራይ ክልል እንደርሳ አካባቢ ከኤርትራ ወደ ትግራይ የገባን የጦር መሳሪያና መሳሪያውን አጅበው የነበሩ ታጣቂዎችን ኢላማ ያደረገ የድሮን ጥቃት መፈጸሙ ተሰምቷል። ታዲያ ትላንት ምሽትና ዛሬ ማለዳ በተካሄደው በዚህ ጥቃት የጦር መሳሪያ በጫኑ መኪኖችና በተሰበሰቡ ታጣቂዎች ላይ ከፍተኛ ጉዳት ደርሷል። ጥቃቱን ተከትሎ የተከሰተው የመሳሪያና ተተኳሽ ፍንዳታ ለረጅም ሰዓታት ሲሰማ እንደነበር ተነግሯል። ታዲያ የድሮን ጥቃቱ ትክክለኛ ቦታና በመጠቆም በተደረገ የተቀናጀ እንቅስቃሴ የተፈጸመ መሆኑ ተነግሯል። لوزو ቻናል زحدش تلخونكم ግን ላይክ ሼር ሰብስክራይብ ላጎርኩም ቤተሰኹን ኩለኩም ይፈቲ ናሉ ማንቱ ቪዲዮታተይ ዚዮም ይመስኑ ኻሊ ማልቱ በኻሊ ቪዲዮን በኻሊ ዛዓን እስካሁን ጋነ አውለለኹም ሰላም ናዓኹም